ሰላማት ሰላማት ዝኸበርኩም ኣሕዋት፣ ከመይ ቀኒኹም? ሎማዓንቲ ኸዓ ብካልእ ኣፕሊኬሽን መፂአ ኣለኹ። እዛ ኣፕሊኬሽን እዚኣ ኪቦርድ፣ ኣብ ልዕሊ ኪቦርድና ዝተፈላለየ ዓይነት ስእሊ ወይ ናትና ወይ ናይ ካልእ ደስ ዝብለና ተፃዋታይ ኩዕሶ እግሪ ድዩ ናይ ዝደለናዮ ሰብ ስእሊ ክንገብር ንኽእል ኢና። ቀጥታ ናብቲ ትምህርቲ ክወስደኩም። እዚ ኣፕሊኬሽን እዚ ኣብ ፕሌይ ስቶር እዩ ዝርከብ። ኣነ ድሮ ኣውሪደዮ ስለ ዘለኹ ኦፐን ክብሎ እየ። ቀጥታ ናብቲ ኣሰራርሑ። ኣብ ቁፅሪ 1 ትርእይዎ ዘለኹም ኢናብል ስዊፍት ኪ ይብል ኣሎ። ኣብኣ ክሊክ ገብራ። ቀጥታ ኣብዚኣ መፅየ ናለት እዛ ስዊፍት ኪ ትብል ንዓ ኦን ገብራ። ኦኬ፣ ናብ ቁፅሪ 2 ወሲድኒ ኣሎ። ሰሌክት ስዊፍት ኪ ይብል ኣሎ። ኦኬ፣ ሰሌክት ንገብሮ። ኣብ ቁፅሪ 3 ንቕፅል። ቁፅሪ 3 ከምዚ ትርእይዎ ዘለኹም ሳይን ኢን እዩ ዝሓተኒ ዘሎ። ኖት ናው ብሎ። ኣነ ሕጂ ቀጥታ ናብቲ ታሽሙ እቲኒ ኣሎ። ቋንቋ ዝደለናዮ ዓይነት ቋንቋ ክንመርፅ ንኽእል ኢና። ነለኩም ኣብዚ ላንጉጅ ዝብል ዘሎ ኣቲና። ኣብዚ ሕጂ ዘሎ ታሽሙ ኢንግሊሽ ጥራይ ደሎ። ኦል ላንጉጅ ዝብል ኣሎ። ብዚ ነለኩም ንታሕቲ ወሪድና ኣብዚ ኣምሓርኛ ዝብል ኣሎ። ንደሊ ንታሕቲ ንቐፅል። ንዓና ዝሰማማዓና ዝደለናዮ ዓይነት ቋንቋ ክንገብር ንኽእል ኢና። ትግርኛ ክንደሊ ኢለ ሓንሳብ። ኦኬ። ኦኬ፣ ኣብስታት ቀስ እንዳበልኩ ክርኢ። ኣብዚኣ ነለኩም ትግርኛ ዝብል ረኺበ ኣለኹ። ትግርኛ ብሎ። ዳውንሎድ ነለኩም፣ ዳውንሎድ ከይገበረ ስለ ዝፀንሐ ዳውንሎድ ገይሩ ወዲኡ ኣሎ። ይገብር ኣሎ፣ ይቕሬታ። ዳውንሎድ ገይሩ ምስ ወደአ ኣብታ ኪቦርድ ባዕሉ ከኣቱ እዩ፣ ሽግር የብሉን። ንሕና ናብ ትምህርትና ክንቅፅል ኢና። ከም ትሪእዎ ዘለኹም ንላዕሊ ምፅእዎ ዳውንሎድ ገብር ኣሎ። ሓንሳብ ዳውንሎድ ገይሩ ክሳብ ዝወድእ ብትዕግስቲ ተፀበዩኒ፣ ይቕሬታ። ኦኬ፣ ወዲኡ ኣሎ። ከምዛ ትሪእዎ ዘለኹም ኣብ ታሕቲ ምልክት ገይሩለይ ኣሎ። ኦኬ፣ ራይት፣ ነታ ራይት ይትንክፋ። በቃ ከም ትሪእዎ ዘለኹም ትግርኛ ፊደል ታሽሙ ገይሩለይ ኣሎ። ኣነ ሕጂ ክቕይሮ እንድሕር ደልየ ናብ ኢንግሊሽ፣ ኣብዛ ታሕቲ ትግርኛ ትብል ደላ ሸተት ጥራይ ብምባል እዩ። ዋላ ሓንቲ ታሽሙ ኣየድልየኒ ካልእ። ሓራይ፣ ናብቲ ታሽሙ ክንምለስ ዝደለናዮ ዓይነት ቋንቋ ክነእትወሉ ንኽእል ኢና። ሕጂ ናብዚኣ ዘምስ ትብል ደላ ናብኣ ክንኣቱ። ኦኬ፣ ከም ትሪእዎ ዘለኹም እዚ ምርጫ ዝህበና እቲ ኪቦርድ፣ ንሕና ግን ክንመርፅ ኣለና። ሕጂ ከምዚ ኢሉ እዩ ዘሎ ናተይ። ከምዛ ትሪእዋ ዘለኹም እዛ ዳርክ ትብል ደላ ኣብ ታሕቲ ብቀይሕ ምልክት ገይርላ ደሎ፣ እሳ እያ ዘላ ኣብዛ ኪቦርድ ናተይ ኮይና ደላ። ኣነ ግን ካልእ ታሽሙ ክመርፅ ስለ ዝደለኹ ካስተም ብሎ። ኦኬ፣ ስታርት ብሎ። ኣብዚኣ ምርጫ ይህበኒ ኣሎ። ኣድ ኢሜጅ ይብለኒ ኣሎ። ኦኬ፣ ኣድ ኢሜጅ ኣለው፣ ፍቓድ ሓቲትኒ ፀኒሑ። ኦኬ፣ ኣብ ጋለሪ ኣትየ ናይ ዝደለኽዎ ሰብ ስእሊ ክገብር እየ ማለት እዩ። ብቐረባ ኣብዚኣ ናለትኩም ናተይ ናይ ባዕለይ ስእሊ፣ ናተይ ናይ በዓልቲ ቤተይን እዩ። ከምዚ ገይረ የስተኻኽሎ። እዚ ከም ትሪእዎ ዘለኹም ላዕልን ታሕቲ ኣብ ዝደለኽዎ ቦታ ክገብሮ ክእል እየ። ከምዚኣ ጌርና ምስ ኣስተኻኸልና ኣብዚ ታሕቲ ትሪእዎ ኣለኹም እዚ ባክግራውንድ ዳርክነስ ትብል ደሎ እሱ ከነብሎ ንኽእል ኢና። ከምዚ እንድሕር ኣቢልናዮ እቲ ስእሊ ጠቕላላ ጠፍእ ጸሊም እዩ ዝኸውን። መሊስና ሙሉእ ብሙሉእ ናብ ዝተቢልናዮ ኸ እቲ ኪቦርድ ጠፊኡ እቲ ስእሊ እዩ ዝደምቕ። ስለዚ ንሕና ኣብ 50 ንገብሮ ወይ 55፣ ደሓን 50 ጌርና ኣለና። ዳን ንብሎ። ሕጂ ራእይዎ፣ ልክዕ ከምዚ ኮይኑ መፂለይ ኣሎ። ናተይ ኪቦርድ እዚ ንሪኦ ዘለና እዩ ታሽሙ ኮይኑ ለይ ደሎ። ስእሊ ናተይ ኣሎ፣ ናተይ ናይ በዓልቲ ቤተይን። ኣብዚ ሕጂ ትግርኛ ክፅሕፍ ተደልየ ነዚኣ ሸተት ምባል ጥራይ እያ። ንየማን ንፀጋም ኣሮ ኣለዎ ትሪእዎ ኣለኹም። በቲ ኣሮ ንየማን ንፀጋም ምባል ጥራይ እዩ። ካልእ ዋላ ሓንቲ ታሽሙ የብሉን። ሕጂ ኣብዚኣ ዳን ንብላ። ምቕያር ተደሊና ኣብዚኣ ንትንክፍ፣ ተዘይኮይኑ ግን ምስትኽኻል ዘየድልዮ እንድሕር ኮይኑ ዳን ኢልናዮ ኣለና። ኣብ ላዕሊ ከምዛ ትሪእዋ ዘለኹም ዳን ንብሎ። በቃ ሕጂ እዚኣ ኪቦርድ ናተይ እዚኣ ኮይና ኣላ ማለት እዩ። ናብቲ ካልእ ክንቅጽል። ኣብዚ ከዓኒ እቲ ናይ ኢሞጅ ምልክት ኣለና ኣብዚ ታሕቲ። ከም ትሪእዎ ዘለኹም ደስ ዝበለኩም ዓይነት ኢሞጅ ኣለዎ እቲ ኪቦርድ። ብጣዕሚ ብዙሕ ኢሞጅ ኣለዎ። ዝደለናዮ እንታይ ሽሙ ክንገብረሉ ንኽእል ኢና። ካብቲ ናይ ዝነበረ ናይ ጎግል ወይ ከዓኒ ነቲ ጎግል ግእዝ ስለ ዘይብሉ ግእዝ ኣውሪድና ካልእ ካብ ንጥቀም እዚኣ ሓንቲ ታሽሙ ኣውሪድና ክንጥቀም ዝቐለለ ኮይኑ ይስምዓኒ። ከምዚ ናተይ ጌርኩም ክትጥቀሙሉ። ከምዚ ኣነ ዝተጠቀምኩሉ ጌርኩም ክትጥቀሙሉ። ካልእ ኣብዚኣ ዘይረኣናየን ክልተ ታሽሙ ኣለዋ። ኣብዛ ሪሳይዝ ትብል ዘላ ኣብኣ እንድሕር ተንኪፍና ራእይዎ ከምዚ ዓይነት ታሽሙ ገብረልና እዩ። ናብ ዝደለናዮ በየናይ ብየማናይ ኢድና ንጥቀም ተሃሊና ናብ የማን ከምዚ ጌርና ነጽብቦ። ራእይዎ ኣብዚ መጺኡ ኣሎ ኩሉ። ብጸጋም እንድሕር ንጥቀም ተኾይንና ከዓኒ ናብ ጸጋም ከምዚ ጌርና ነጽብቦ። ኦኬ ተይልናዮ ልክዕ ከምዚ እዩ ዝኸውን። ኣነ ግን ከምኡ ስለ ዘይደሊ ኦኬ ኣይብሎን እየ። ባክ ኢለ ክምለስ እየ። ይቕሬታ፣ ሳይዘይ ኣስተኻኺለ ባክ ኢለ ክወጽእ እየ። ናብ ዝነበርኩ ተመሊሰ ኣለኹ። ኣለኩም ቁጽርታት ንጥቀመሉ ዘለና። ቁጽሪ ክንጥቀም ክንደሊ ከለና ኣብዛ ጸግዒ ትሪእዎ ኣለኹም፣ ሓደ፣ ክልተ፣ ሰለስተ፣ ንዓ ተንኪፍና ክንጥቀም ንኽእል ኢና። ኣይ ከምኡ ኣይንደሊና እንድሕር ኢልና ከዓኒ እቲ ቅልል ዝበለ ኣብዛ ላዕሊ ንህለኩም ናምበር ሮው ድብል ኣሎ። እሳ ትንክፍ ምስ ኣበልናያ ራእይዎ ቁጽሪ ኣብ ላዕሊ መጺኡ ኣሎ። ብኸምዚ ክንቅጽል ንኽእል ኢና ማለት እዩ። ስለዚ ኣውሪድኩም ክትጥቀሙሉ ይመኽረኩም። ሎማዓንቲ ዝበልክዎ ትምህርቲ እዚ ነይሩ። ኣብ ካልእ ትምህርቲ ክሳብ ንራኸብ ደሓን ኩኑ። ጽን ኢልኩም ስለ ዝሰማዕኩምኒ የቐንየለይ። ኣብ ዘለኹሞ ሰናይኩም ይምነ።